ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልቲ መደብ ጨና ኣዳም? ናይ ሎሚ ትሕዝቶ እንሆ። ምሳኹም ዘለኹ ወይኒ ሱሌማን እየ። ክሳብ ፍጻመ መደብ ክትከታተሉ ብኽብሪ ንዕድመኩም። ወይኒ ሱሌማን እየ። ሰናይ ምክትታል። هذه إذاعة إرينا. ዝርርብ ምስ ኣብ ኤውሮጳ ዝዓብዩ ቆልዑ። ሚሊታሪ ጌርኪ ርእየኪ ብሓደ ስእሊ። እወ። ወተሃደር ነይርኪ? ወተሃደር ኣይነበርኩን፣ ግን ወተሃደራዊ ስልጠና ክወስድ ነይሩኒ። ስለምንታይ? ኣብ ኤርትራ ከምኡ እዩ። ትምህርቲ ምስ ወዳእካ ግድነት ወተሃደራዊ ስልጠና ትወስድ። ዋ፣ ዋይ፣ ስለምንታይ? እያ፣ ነዊሕ እዩ እቲ ታሪኽ። ኦኬ፣ ሕራይ፣ ሕራይ። ከመይ ነይሩ ዕልለኒ? ብጣዕሚ ከቢድ። ዝጸልኦ እዋን ኣብ ህይወተይ። ስለምንታይ? ኣነ ደስ ክብለኒ መዓት እዩ። ሓደ ሓደ ግዜ ከማን ኣብዚ ናይ እዛ ሃገር ሰራዊት ወይ ፖሊስ ክጽንበር ድሌት ይሓድረኒ እዩ። ስለምንታይ ዶ? ሓደ ህፃን ከለኹ፣ ማለት ክንዳ ክልክዕ ከለኹ እየ ናብቲ ወታደራዊ ስልጠና ክሳተፍ ተገዲደ። ሕልመይን ባህገይን ከም ተምሃሪት ንፍሱ ይነበረ። ካልኣይ፣ እቲ ኣብቲ ቦታ ዝተመኮርክዎ ኣካላውን ስነ ኣእምራውን ብድሆታት ምስ ደረጃ ኣካላዊ ብቕዓተይ ይኹን ስነ ኣእምራዊ እኹልነተይ ዝዳረግ ኣይነበረ። ብሕፅር ዝበለ፣ ምሒር ዝጸላእክዎ፣ ምሒር ተስፋ ዝቖረጽኩሉን ረዳእ ዝሰኣንኩሉን ግዜ ብህይወተይ እዩ ነይሩ። ንስኺ ሚሊታሪ ወይ ኣርሚ ክትጽንበሪ ምድላይኪ ኣብዚ ዘለናዮ ዓለም ግና ይርዳእኒ እዩ። ከፍርሐኪ ኢለ ኣይኮንኩን። ብምርጫኺ እዩ። ከምኡ እውን እንታይ ከም ዝጽበየኪ ፈሊጥክን ሓሲብክን ክትገብርዮ ዘኽእል ባይታ ኣሎኪ እዩ። ንኣብነት፣ ኣብ ፖሊስን ካልእ ናይ ጸጥታ ስራሓትን ዝሳተፉ፣ ወላቶም ኣብ ኣርሚ፣ ኣብ ሰራዊት ዝጽንበሩ ዜጋታት ናይዚ ኤውሮጳ ብዙሕ ኣኽብሮት ኣለኒ። ቀሊል ኣይኮነን ከምዚ ዓይነት ውሳነ ወሲድካ ብምርጫኻ ኣካል ምግልጋል ሕብረተሰብ ምዃን። ግን ከይትርስዒ፣ ኣብዚ እውን ወተሃደራዊ ልምምድ ይኹን ስልጠና ቀሊል ማለት ኣይኮነን። ካብቲ ንሕና ዝተመኮርናዮ ዝብርትዕ ኣካላውን ስነ ኣእምራውን ምድላዋት ከም ዘድልዮ እውን ይኣምን እየ። እቶም ነዚ ሞያ ዝመርጹ ሓያል ዲሲፕሊንን ልምምድን እዮም ዝሓልፉ። ብገንዘብ ይኹን ብሞራል ድማ ዓቢ ደገፍን ኣኽብሮትን እዩ ዘለዎም ኣብ ሕብረተሰቦም። ትርእዮም ዶ ከመይ የኽብሮም ሰብ ኣብ ዝባቡር፣ ኣብ ዝባስ፣ ኣብ ገለ ክረኽቦም ከሎ ወይ ኣብ ጽርግያ? ስለዚ ሓቅኺ ኢኺ ክትምሰጢ። ንሕና እውን ነቶም ምእንቲ ድሕነትናን ውሕስነትናን ኣብ ሲቪላዊ ጸጥታ ይኹን ወተሃደራዊ ጸጥታ ህይወቶም ክኸፍሉልና ድሕር ዘይብሉ ኣባላት ሰራዊት ወይ ፖሊስ ዓቢ ኣኽብሮት እዩ ዘለና። እንተኾነ ብኹሉ ምሉ እንተርኢኽዮ፣ ኩነታቶም ይኹን ህይወቶም ምስቲ ንስኺ ብዛዕባ ኣብ ሚሊታሪ ዘሎ ሰብ ኣብዚ ዓዲ ትፈልጥዮ ናይ ሰማይን ምድርን ፍልልይ እዩ ዘለዎ። እቲ ናትና ከምኡ ኣይኮነን። ከምቲ ተረዲእክዮ ዘለኺ ኣይኮነን። ወይ ከምቲ ብዚ ትርእዮ ኣይኮነን። ጓል ክንደይ ዓመት ዲኺ ነይርኪ ክትከዲ ከለኺ? መን እዩ ከገዲዱኩም? ኣይሰማዕክንን ዲኺ? ክንዳኺ? ልክዕ ክንዳኺ። ክንደይ ክፍሊ ኢኹሞ ዘለኺ ሕጂ? 11። እወ፣ በቃ ክንዳኺ። ልክዕ ክንዳኺ። ክንዳይ? እወ፣ ክንዳኺ። መራ ንእሽተይ ነይርኪ ማለት እኮ እዩ። እወ። ትምህርቲ ኸ ደኣ እሞ ሽዑ? ትምህርቲ ድማ ስሙ ቀይሩ ኣብቲ ወተሃደራዊ ቦታ ከም ዝቕጽል ተገይሩ። ናትኪ ናይ 12 ክፍሊ ፕላን እሞ እንታይ እዩ? ኣነ ደኣ ቤት ትምህርትና ምስ ሓንቲ ናይ ዓዲ እንግሊዝ ቤት ትምህርቲ ናይ ምሕዝነት ምልውዋጥ ተምሃሮ መደብ ስለ ዘለዋ፣ እታ ናይ መወዳእታ ናይ ካልኣይ ደረጃ ናይ ትምህርቲ ዓመት ኣብ ዓዲ እንግሊዝ ላንደን ክቕጽላ። ካብኡ ኣብ ዩኒቨርሲቲ ስነ ቋንቋ ወይ ፍልስፍና ከጽንዕ መደብ ኣለኒ። ኣብ ቋንቋ እንግሊዝ ዓቢ ተገዳስነት ኣለኒ። ካብ ታሽዓይ ክፍሊ ኣትሒዘ እውን ኢንግሊሽ ኢን ዴፕስ፣ ዕሙቕ ዝበለ ማለት ዝለዓለ ደረጃ ናይ እንግሊዝኛ ክመሃር ጸኒሐ እየ። ርኢኺ፣ ንስኺ ነቲ ዝቕጽል ናይ ትምህርቲ ይኹን መጻኢ ዓመታትኪ ባዕልኺ ክትውስንዮ። ናትና ከምኡ ኣይነበረን። ትምህርቲ ምስ ወዳእኩ ዩኒቨርሲቲ ክኣቱ እሞ ሕጊ ከጽንዕ ባህጊ ነይሩኒ። እቲ ዝኾነ ኩሉ ካልእ እዩ። እቲ ክኣትዎ ዝሓሰብኩ ዩኒቨርሲቲ ተዓጽዩ። እቲ ክመሃሮ ዝደለኹ ዓውደ ትምህርቲ ኣብቲ ናተይ ናይ ላዕለዋይ ትምህርቲ ዓመት ከም ዘይህሉ ተገይሩ። እቲ ዝኾነ ግና ኣብ 16 ዓመተይ ናብቲ ብኹነታት ኣየር ይኹን ኩሉ ምሉ ንቆልዓ ትሕቲ ዕድመስ ይትረፍ ንምኩር ወተሃደር እኳ ዝፈታተን መነባብሮ ዘለዎ ቦታ ክኸይድ እየ ተገዲደ። ስድራይ እውን ኣብዚ ውሳነ ድምፂ የብሎምን። ምእታወይ ምውፀይ ብትእዛዝ፣ ምስ ብቕዓት ኣእምሮይ ዘይመዛዘን ከቢድ ወተሃደራዊ ሕግታት፣ ንኣካልን ኣእምሮን ፈታኒ ንጥፈታትን ብድሆታትን ካልእን ክሓልፍ ምርጫ ኣይኮነን። ኩልና እቶም ክንዳይ ዝኾኑ ተምሃሮ እውን ናተይ ዕለክ ስለ ዘለኹ እየ እምበር ኩልና። ድሕሪ እዚ ኩሉ እውን ተረጋጊኤ ኣብ ሕቑፊ ስድራይ ኮይነ ናብቲ ዝቕጽል ዓመታት ትምህርተይ ዘጣጥሓሉ መንገዲ ናይ መወዳእታ ዓመት ትምህርቲ ክንዲ ንገዛይ ዝምለስ፣ ኣብቲ ወተሃደራዊ ቦታየ ኣይ ከም ተምሃሪት ኣይ ከም ወተሃደር ሓዲግ መዲግ ነቲ ወሳኒ ናይ ህይወተይ መድረኽ ማለት 11 ክፍሊ ክመሃሮን ናብ ዝለዓለ ደረጃ ትምህርቲ ዘብጽሓኒ ፈተና መልቀቒ ካልኣይ ደረጃ ክገብርን ዝተቐሰብኩ። እዚ ንሓደ ቲኔጀር፣ ንሓደ ንእሽቶ ቆልዓ ኣዝዩ ከቢድ እዩ። ዋው፣ ስለምንታይ ግን ማማኹም ወይ ባባኹም እምቢ እምቢ ዘይብሉ? መጀመርያ ንዓኺ ክሓተኪ፣ ስድራኺ በዚ ከምዚ ናተይ ዝመስልን ካብዚ ናተይ ዝኸፍእ እውን ኣብ ኤርትራ ዘሎ ኩነታት እዮም ሓሊፎም። ሓደ እኳ ካብኦም ብዛዕባ ኣብ ኤርትራ እንታይ ይኸይድ ኣሎ፣ እንታይ ይግበር ኣሎ፣ ወይ እውን እንታይ ሓሊፎም ኣዕሊሉኪ ዝፈልጥ የለን? ኖ፣ ኣየዕለሉንን። ኦኬ፣ እንታይ ኢኺ ትፈልጢ ብዛዕባ ኤርትራ? ኤርትራ ደኣ ዓድና እዩ፣ ኩሎም ኣዝማድና ኣብኡ ኣለዉ። ዓባየይ ኣላ፣ ኣባሓጎይ። ክንከይድ ከለና ድማ ክዳውንትን ካልእን ክንማልኣሎም ከም ዘሎና፣ ሓደ ሓደ ግዜ ድማ ባባን ማማን ገንዘብ ናብ ስድራ ቤት ይሰዱ ምዃኖም፣ ምኽንያቱ ድኻታት ስለ ዝኾኑ ኣብ ኤርትራ ዘለዉ ሰባት፣ መግቢ እውን ብዙሕ ስለ ዘይብሎም፣ ክንበጽሖም ክንከይድ ክንሓስብ ከለና፣ መግቢ ናትና ሒዝና ክንከይድ፣ ንሕና ንበልዖ መግቢ ሰዲድና፣ ንኤርትራ ቀዲምና ሰዲድና ክንከይድ ከም ዘለና። ኦኬ። ነዚ ትብልኒ ዝጸናሕኪ ገሊኡ ሓቂ፣ ገሊኡ ዘሕርቕ፣ ገሊኡ ስቕ ኢሉ ኣጋጋይ ሓበሬታ፣ ከመይ ገይረ ከም ዝርዳእኪ እውን እኳ ኣይፈልጥን እንዴ። ሕልናይ እንድዩ ዕርብ ኢሉኒ። ካብዚ ኩሉ ጽቡቕን ሕማቕን ናይታ ንፈትዋ ዓድና ግን ነዚታት ኢኺ በቃ ትፈልጢ? በሊ፣ ክገልጸልኪ እንተኾይነ፣ በቲ ንስኺ ትርድእዮ መንገዲ ጥራይ እየ ክዛረበኪ ዘለኒ። ስለዚ፣ ክሳይ እንተገበርናኸ? ኣነ ክንዳኺ ከለኹ፣ ኣብ ኤርትራ ዝነብሮ ዝነበርኩ፣ ዝምነዮ፣ ክኾኖ ዝሓልሞ፣ ኣብ መጻኢ ክህልወኒ ዝደልዮ፣ ካብ ናጽነት ዝብላዕን ዝስተን ዝኽደንን፣ ክሳብ ናጽነት ምንባርን ምሕሳብን፣ ምንባብን ምምርማርን ወሲኽካ፣ ክሳብቲ ኩሉ ጽቡቕ ናይ ንእስነት እዋን፣ ፍቕሪ ስድራ ቤትን መሓዙትን፣ ዘይምኖ ጽባቐ መሬትን ኩነታት ኣየርን ዘለዎ ኤርትራ፣ ክሳብ እውን ብዛዕባ ኣብ መጻኢ ዘሎ ዝፍጠረለይ ገፋሕቲ ዕድላትን ተስፋታትን፣ እቲ ዝነበረኒ ተስፋን ኣብ ባይታ ግን ዝጸንሓንን ክንዳኸ ከለኹ ኩሉ ዝሓለፍክዎን እሞ ከዕልለኪ። ሽዑ ገለ ስእሊ ብዛዕባ ናብራ ኤርትራ ክህልወኪ ተስፋ ይገብር። ሕራይ ዶ? ከምዚ ጌርና ዶ ንሓዞ? ሕራይ፣ ደስ እናበለኒ። ንስኺ ድማ ክበርሃልኪ ትደልዮ ዝኾነ ሕቶ ኣብ መንጎ ደው ኣቢልኪ ትሓትኒ። ኦኬ? ኦኬ። ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቅንዩ።